سلام هتصانات سلام أملاخ نعاكم يكون كمي كنيكم حجيقا حد عاب الزانتا كم مصحف قدس نغركم يحرايدو الزانتا خاني أدامن هيوانن كم نا إغزابير فغري كمي يلوم كم استفليو ويكا كم استغاغيو كنغركم يحرايدو الراي إغزابير أملاخ نخولو تصب غيركم سفطورو نغيركم نيري أبس حالفه حقيدو نوفعت ነቲ ጽቡቕ ገይሩ ዝፈጠሮ ኸኣኒ እንታይ ኢልዎ ነዚ ቦታ ገነት ኢልዎ ኣብዚ ገነት ኩሎም እንስሳታት ምስ ሰባት ብሓባር ብፍቕሪ ይነብሩ ነይሮም እግዚኣብሔር ከዓ ምስኦም ንኣዳም እግዚኣብሔር ኣምላኽ እንታይ ኢልዎ መሲልኩም ንገነት ጽቡቕ ጌርካ ዕየያ ስርሓያ ካብዛ ኣብ ማእኸል ገነት ኦም ፍረ ዘላ ግና ፍረ ከይትበልዑ ኢልዎ ካብ ኩሉ ብልዑ ካብዛ ማእኸል ዘላ ፍረኦም ግን እንተበሊዕኹም ክትሞቱ ኢኹም ብዙሕ ሕማቕን ጽቡቕን ክትፈልጡ ኢኹም ኢልዎ ሄዋን ከዓ ንኣዳም ክትእዘዞን ክትድግፎን እግዚኣብሔር ኣምላኽ ነጊርዋ ሓራይዶ ህፃናት ንውፋዓት ድሓራይ ሓደ መዓልቲ ከምዚ ኮይኑ ካብ ኩሎም እንስሳታት ተመን ጎርሕ ነይሩ ድሓር ሰይጣን እንታይ ገይሩ መሲሉኩም ኣብ ተመን ኣትዩ ወይ ከዓ ንተመን ተመሲሉ ናብ ሄዋን መፅዩ ድሓር ንሄዋን ከምዚ ኢሉ ሓቲትዋ እግዚኣብሔር ኣምላኽ እንታይ ኢሉኩም ካብ ኩሉ ፍጥረትኦም ኣይትብልዑ ኢሉኩም ድዩ ኢሉ ሓቲትዋ ሄዋን ከዓ እወ ካብታ ኣብ ማእኸል ገነት ኦም ዘላ ከይትበልዑ ካብኣ እንተበሊዕኹም ክትሞቱ ኢኹም ኢልና ኢላ ነጊራቶ ሓቃ ምሽ ህፃናት እግዚአብሔር ኣምላኽ ከይትበልዑ ኢሉ ነጊርዎም እዩ ድሓራይ ግን ሰይጣን እንታይ ኢሉ መሲልኩም ኣብቲ ተመን ኮይኑ እቲ ተመን ማለት እዩ ኖ ኣይኮነን ኣምላኽ ሓስዩ ካብዛ ፍረኦም እንተበሊዕኹም ከም ኣምላኽ ክትኮኑ ኢኹም ኢሉ ነጊርዋ እዋይ ክሕሱ ሰይጣን كل جزء حساوي هزانات هرايدو حنت نجر كمخركم نجر مجدي كل جزء دحر أبوهم وياديهم كمزي أيتكبر إيلهم دحر كل جزء صبغ صغيرا عقاتكم مخيرمهم سمعوهم هرايدو بدحريو كابت حسابتي كابت مخرتي وزعي كهال اسم دحر نجيركم كيت سمعوه هراي مخنياتو سدراهم أبوهم ويأديهم نا إغزابير مخري سلز مخرخم مخنياتو نعاهم صبق نجر سلز حاسبلكم يو هرايدو هتصانات نفعت جي هيوان كنريعنا انت خم تكبر إغزابير صبق مخري مخيروهم سيطان كاني كال مخري يمخرم الله حكيلو نهيوان يتاللا الله هراي نفعت هتصانات دهار هيوان نتفرى رئاتا كتبل عادلة مخنياتو الزتمن تغيرو التاليلوا كلهم تم انساتات كاتري والهم يري والو مخنياتو كتبل عادلة نو قدافي يبلو هيوان جن تسيلا تختبل عادلة دهارت اميتاتا نتفرى وسيدا بلع مس بلعت شعو نا أدام كا هيباتو أدام كا إنا فلتة منياتو إغزابير أملا كيت بلع اندا بولو تغاقيو ريكم هتسانا أدام كا بلع مالتي بدحريقو كيغا كمز قبرو فريطهم بزح كيهم تتعيسهم بزح كأني حفرة تسميعوهم دحار كابتي أفتخبا بدلو قوص لوسيدهم كسع طرح نفسهم زلو دردهم حفرة سلستسمعهم أكلاتهم شفينهم كلهم تمعهم انساتات كأني بالتعمي وقيهم وليأتي صبع نجر أيكوغون إيه እግዚአብሔር አምላኽ መጽዩ እግዚአብሔር አምላኽ በዓይን ኣይረአን ኢለኩም ህፃናት ቡርኻት
ትሪእዎ ኣለኹም እዚ ብርሃን እግዚኣብሔር ካብቲ ብዙሕ ሽሙ እግዚኣብሔር ብርሃን እዩ። ሓራይ ዶ ህፃናት እስከበሉ እግዚኣብሔር እንታይ እዩ? ብርሃን እዩ። ንፉዓት ድሓር እግዚኣብሔር እንታይ ኢልዎን ኣዳም ኣዳም እንታይ ኮንካ ተሓቢእኻ ካብታ ፍረኦም ኣይትብላዕ ዝበልኩኻ በሊዕኻ ዲኻ ኢሉ ሓቲትዎ። ድሓር ኣዳም በሊዑ ምሽ ሓቂ ህፃናት እወ በሊዑ እንዳፈለጠ በሊዑ። ድሓር ኣነ ኣይኮንኩን ሄዋን እያ ሂባትኒ ኢልዎ። ሄዋን ከዓ ንምንታይ ከም ጌርኪ ኢልዋ እግዚኣብሔር። እዚ ተመን እዩ ኣታሊልኒ ኢላቶ። ኩሎም ቶም እንስሳታት ከዓኒ በቃ እግዚኣብሔር ኣምላኽ እንታይ እዩ ክብለና ሕጂ ኢሎም ኩሎም ተጸቢዮም ይሰምዑ ነይሮም። ድሓር እግዚኣብሔር ኣምላኽ እንታይ ኢልዎ ነቲ ተመን ተመን ንስኻ ርጉምኩን ድሕሪ ሕጂ ብኸብድኻ ክትከይድ ኢኻ ኢልዎ። ኣቀይዶ ህፃናት ተመን ብኸብዲ ምሽ ትኸይድ እወ ንፉዓት ንሄዋንን ንኣዳምን ከዓኒ በቃ ስለ ዝተጋገኹም ካብዛ ገነት ኤዶም እንታይ ክትገብሩ ክትወፁ ኢኹም ኢልዎ። ካብዛ ጽብቕቲ ገነት ብዙሕ ሕማቕ ዝበሃል ዘይነበራ ክትወፁ ኢኹም ኢልዎ። እዋይ ናበይ ክኸዱ እዮም? እስከ ክንሪኦ ኢና ህፃናት ረኣዩ። ምክንያቱ እዚ ጽቡቕ ዘሎ በዚ ገረብ ዘሎ ገነት እዩ። ካብቲ ገነት ኣውፂኡ ናብታ ንቕስቲ መሬት ኣውፂዎም። ኣብዚኣ ሰሪሕኩም ባዕልኹም ብረሃፅኩም ብልዑ ኢልዎም። ምክንያቱ ኣብዛ መሬት እዚኣ ብዙሕ መከራ ብዙሕ ስቓይ ክገጥሞም ይኽእል እዩ። ድሓር እግዚኣብሔር ኣምላኽ ግን ፈቃር ስለ ዝኾነ ህፃናት እንታይ ገይሩ መሲልኩም? ስለምንታይ ካብዛ ገነት ከም ደውፅኦ ክነግረኩም። ኣብዛ ገነት ካልእ ኦም ኔራ። እታ ኦም ከዓ እንታይ እያ? መድሃኒት እያ። ሓረይዶ ምክንያቱ ኣዳምን ሄዋንን በዓላቶም ካብታ ገነት ኦም መድሃኒት ከይወስዱ እሞኒ እንደገና መሊሶም ከይሓሙ ወይ ከዓ ከይሞቱ ኢሉ እግዚኣብሔር ኣምላኽ ሓሊሎም እዩ። ሓራይዶ ህፃናት ኣብነት ክነግረኩም እየ። ድሕሪ ሓደ ሰብ ንማልባሽ ድሕሪ ሓሚሙ ዶክተር መድሃኒት ከይኣዘዘሉ ባዕሉ ኸይዱ ብዙሕ መድሃኒት እንድሕር ወሲዱ እንታይ ይኸውን? ይሓምም ሓቂዶ ወይ ከዓ ይመውት። ንፉዓት ስለዚ እግዚኣብሔር ኣምላኽ ባዕላቶም ካብታ መድሃኒትኦም ከይወስዱ እሞኒ እንደገና ንዘለኣለም ከይሞቱ ኢሉ ንዕኦም ሓልዩ ካብታ ገነት ኣውፂእዎም ንህለ መልኣኽ ኣኸዓ ገይሩ ነታ ገነት ሕልዋ ነይሩ ማለት እዩ። ምክንያቱ ናብታ ገነት ንኸይምለሱ። እግዚኣብሔር ኣምላኽ ግን እንታይ ኢልዎም መሲልኩም? ሓደ መዓልቲ ባዕለይ ካብታ ኦም ህይወት መድሃኒት ሒዘልኩም ክመጽእ ኢልዎም። ድሕሪኡ መድሃኒት ክህበኩም እየ ናብዛ ገነት ከዓ ክመልሰኩም እየ ኢልዎም። ነቲ እግዚኣብሔር ኣምላኽ ዝኣተወ ቃል ከዓኒ ምስክር ክኾኖም ኪዳን እንታይ ገይሩ እግዚኣብሔር ኣምላኽ ካብ ደበሎ ማለት ናይ ቆርበት በጊዕ ገይሩ ጽቡቕ ክዳን ሰሪሑ ከዲንዎም። ትሪእዎ ኣለኹም ህፃናት ክዳን ገይሩሎም። ግን ኣዳምን ሄዋንን ብዙሕ ግዮም ነይሮም። እግዚኣብሔር ኣምላኽ ፈቃር ስለ ዝኾነ ምሕረቱ ንዘለዓለም ዝነብር እዩ ህፃናት ኣራይዶም። ምክንያቱ ንግዚኡ ባዕሉ ጽቡቕ ክዳን ሰሪሑ ከዲንዎም ካብታ ገነት ከዓ ኣውፂዎም። እግዚኣብሔር ኣምላኽ ከዓ ባዕሉ ሓደ መዓልቲ መድሃኒት ሒዙ ወይ ከዓ መድሃኒት ኮይኑ ባዕሉ ናብዛ ንቕስቲ መሬት ክመጽእ እዩ። ሓራይዶ ህፃናት ኣብ ዝቕፅል ዛንታ ከመይ ገይሩ እቲ መድሃኒት ከም ዝመጽእ ክነግረኩም እየ። ሓራይዶ ህፃናት ንፉዓት ሕጂ ሓንቲ መዝሙር ክዝምረልኩም እየ። እዛ መዝሙር ተለማመድዋ ሓራይዶ። ናይ ኢየሱስ ፍቕሪ ዘገርም እዩ ናይ ኢየሱስ ፍቕሪ ዘገርም እዩ ናይ ኢየሱስ ፍቕሪ ዘገርም እዩ ዘገርም ፍቕሪ ላዕሊ ኣይንበጽሖን ኢና ታሕቲ
ዓይን ወርዶን ኢና ስፍሒ ዓይን ሰፍሖን ኢና ስገርም ፍቕሪ። ንፉዓት ህፃናት እግዚአብሔር ፍቕሪ እዩ። እግዚአብሔር የፍቅረኩም እዩ። ሰላም ቀንዩ። ቻው